سلام أملاخن تسجل مدحنا يسوع كريستوس مسكولاتكم يكون فقراتن كبراتن تخطاتلتي أجلجلوت وبت لما علت دما كمتي كل جزء نجاور زلنا مستفلا ليونا إمن شجعنا زلالي مدب حزنا لكم قريبنا لنا سنة مكتتال كون لكم منا مجمع رجنا نتي نقرب زلنا مدبات كم وكسي إن تكمل زلنا استفلا لي دحرجات أتن متحفتن مغانو أقدمنا خنحبر نفتو سايمور جي ويليامز ناي أزوسا حوي كاب شحن شمون تميتن سبعان كساب شحن شعات تميتن إسران كلتن أب سنتر بيله ناي لوزيانا قنبت كلتا شحن شمون تميتن سبعان كاب بارنت حارا خابزوطو باروت زنبرو سدرابيت تولده سايمور جي ويليامز أبتي فتحت ألمتي أبستغاسلو كم أون نعالتنت مفلاي أبترزو أبزبز حل جيزي يتولدو عبي سدرا سايمور جي ويليامز ولا كوا خبار نتحران توزو نابزخر وبوتا سلزينا برومجنا أبتي بجليان نتسعيلو زنبرو بوتا كناوري أموسينو سايمور جي ويليامز كاب هزاننتو جميرو بزحادرو هند إنتناي منباب كإلت ممعبال بمزحف قدوسي جميرو بزدما اتي انكو حارنتو بكريستوس مخانو كاب مزحف قدوس كردو أخالة كاب تي جيزي زنبرو تقمات كال أملاخ كاب جيزي ناب جيزي خعب بجمره كمون أبهيوتو ملكوتاو زخون رأي يرئي نبرمو نتي سمعاتو بكريستوس بأنكرو زبه سب كوين عبه نسو ود عسران حموشن عمت مساخله كابتي جيلانت زفطرو نايا أمرو ما أسرتي تناقفو كاب ناي حرشان أبراهيوتو كإلا ناب ناي سمينا وكفال ناي حورات منقصات أمريكا توقعزه بقو دما ناب جزات إنديانا أب مزوري تنسيو غدا أو دما كان ويترن كال تحت زبالة سراحات الناسرحة مسدخنت كقالش جمره دحري مستا بزيني علتنت مفللاي وانجيل نخولو تزرقح زنبرت ناي ميثودست بيتا كريستيان اب انديانا تزنبره كوينو غنا ناي علتنت حمام تتصنيو بجق نابله يشغرو منبارو ناب اوهايو امرحه بمقصال سايمور جي ويليامز ناي جون ويسلي اثر تختيلو بزيني علتنت ادلو نيتا دحيرا تحدثو من قصاص زسسميت بيتا كريستيان أبال كونه إذا بيتا كريستيان أب قدسنا زنبرا مرقتي أزيو ترير كوينو سايمور دما رحب دق أغلقلوت تخفتلو أبزي جيزي زي دما سايمور جي ويليامز تأوعيتو كابتوم أبزا وجل زنبورو سابات التنقرو كوينو غنا سايمور جي ويليامز نتزاوعت بمول لبو أي تقبلون كم سعبينو خا أبت أوانتي بزنبر حمام سمول بوكس تتقع موحنت عينو بعورت توقعت نص دما نزي حمام نتنا يجزي أبي هرتزاوعت بزي مئزازو خم تغات عيو زقلت أبت جزي بزنبر عليت النت سايمور جي ويليامز قال أملاخ أوشت أداراش كوينو كسمع سلزي تفقدلو
ኣብ ወጻኢ ናይ ኣዳራሽ ኮይኑ ቃል እግዚኣብሔር ሰምዕ ዝነበረ። እቲ ኣዝዩ ትሑት ኣገልጋሊ ኣምላኽ ግና በቲ ዝነበሮ ጸጋ በቲ ናይ ዓሌትነት ሕማም ከይተተንከፈ ንጉዕዝኡ ቀጸሎ። ድሕሪ ሒደት ሳምንታት በቲ ዝነበሮ ጸጋ ሰይሞር ማዕረ ኣብቲ ቤተ ክርስቲያን ዝነበረ መራሒ ፔይመር ክሰብኽ ጀመረ። ኮይኑ ግና ብመንፈስ ቅዱስ ስለዘይተጠምቀ ብልሳን ኣይጽልይን ነበረ። ፔይመር ድማ ንናይ ሳይሞር ጄ ዊልያምስ ጸጋ ብምግንዛብ ምስኡ ኸዓይ ደገ ኸፈተሉ እሞ ዊልያምስ ንኣፍሪቃውያን ኣሜሪካውያን ንሱ ድማ ንፀዓዱ ናይ ከተማ ሂውስተን ወንጌል ክሰብኩ ተሰማመኑ። እዚ ይኹን እምበር መልእኽቲ ናይ ሰይሞር ጄ ዊልያምስ ኣብ ብዙሓት ተቃውሞ ኣምፅኣሉ። ኣብታ ምሸት እምበኣር ምስቶም ድሒሮም መገላገልቲ ዝኾኑ ሰብ ሓዳር ዝተላለየ ንሶም ምስኦም ክድረር ኣብ ገዛ ሒዞም ኸዱ እሞ ኩነታቱ ምስ ተገንዘቡ ማለት ብብዙሕ እተነጸለን እተነጽከን ናይ ገንዘብ ዓቕሚ ዘይብሉ ርእዮም ኣብ ገዝኦም ከጽንሕዎ ኣፍቀዱሉ። ሰይሞር ድማ ነቲ ዝተኸፍተሉ ደገ ብምርኣይ ኣብቲ ገዛ ንሓያሎ መዓልታት ብጾምን ጸሎትን ኣብ ትሕቲ ሓንቲ ዕጹውቲ ገዛ ጸንሐ። ድሕሪ ዝውነቶም ስድራ ቤት ምስኡ ሓቢሮም ክጽልዩ ዓደሞም እሞ እዛ ንእሽተይ ጉጅለ እናዓበየት ምስ መጸት ሓደ ሕቶታት ክስዕብ ጀመረ። ኣብዚ ጊዜ ብልሳን ዘይጽልይ ምንባሩ ከመይ ኢሉ ስለ መንፈስ ቅዱስ ወይ ድማ ጴንጤቆስጠ ከም ዝምህር ሕቶ ፈጠረሎም። ኮይኑ ግና ከም ሃዋርያት ብሓደ ተኣኪቦም ንኣምላኽ ክጽበይዎ እምበር ንኹነታት ከይጥምቱ የተባብዖም ነበረ። ይኹን እምበር በዚ ተስፋ ከይቆረፀ ሰይሞር ኣብ ሓደ ናይ ሓደ ባንክ ሓላው ዝነበረ ኤድዋርድ ሊ ዝተባህለ ምስኡ ምስ ካልኦት ውሑዳት ጸለምቲ ኮይኖም መዓልታዊ ብምጽላይ ኣገልግሎቶም ብዕሊ ጀመሩ። ኣብዚ ጸሎት ንገጽ ኣምላኽ እናደለዩ እግዚኣብሔር ብምንቕቓሕ ክበጽሖም ኣጽኒዖም ይጽልዩ ነበሩ። ድሒሩ ሊ ኣብ ሚያዝያ 9 ብመንፈስ ቅዱስ ተጠምቀ እሞ ብቋንቋታት ክዛረብ ጀመረ። እዚ ጥዑም ዜና ኣብ ኩሉ ምስ ወፀ ከይጸንሑ ኣዝዩ ሓያል ዝኾነ ናይ መንፈስ ቅዱስ ምንቅስቓስ ተኸስተ እሞ ሓደ ምሸት ብዙሓት ብመንፈስ ቅዱስ ተጠምቁ። ካብኣታቶም ብዙሓት ዓው ብዝበለ ድምፂ ብቋንቋታት ክዛረቡ ጀመሩ። ኣብ ባይታ እውን ብዙሓት ወደቑ። ካብቲ ዘደንጹ ኣብቲ ጊዜ ብዙሕ ዘይንቡር ነገር ተርእዮ እዩ ነይሩ። ቁጽሪ ተሳተፍቲ እዛ ጉጅለ ከምኡውን ዝነበሮም ጽምዓት መንፈስ ቅዱስ ካብ መዓልቲ ናብ መዓልቲ እናወሰኸ መጸ። ነዚ ዝተገንዘበ ሳይሞር ጄ ዊልያምስ ክሳብ ብመንፈስ ቅዱስ ዝጥመቑ ን10 መዓልቲ ብጾምን ጸሎትን ክጸባበዩ ጀመሩ። ኣብ መንጎ ሓደ ካብ ኣባላት እዛ ጉጅለ ይሓመሙ እሞ ሳይሞር ኣብ ገዝኡ መጺኡ ኢዱ ኣንቢሩ ክጽልየሉ ሓተቶ። ሳይሞር ኢዱ ኣንቢሩ ክጽልየሉ ምስ ጀመረ ካብ ዝነበሮ ሕማም ተፈወሰ እሞ መንፈስ ቅዱስ ተመሊኡ ብቋንቋታት ክጽልይ ጀመረ። ሳይሞር ምስተሓው ናብቲ ናይ ጸሎት ስፍራ ተመሊሶም ነቲ ኣምላኽ ዝገበረሎም ግብሪ ኣዘንተውሎም። ኣብታ ምሸት ካልኦት መንፈስ ቅዱስ ተመልኡ እሞ ኣብቲ ስፍራ ዓብዪ ምድናቕ ኮነ። ካብቲ ቦታ ንግዳም ወፂኦም ከዓ ትንቢታት ክንበዩ ክምስክሩን ጀመሩ። ናይታ ቤት ባልኮኒ ግና ናብ ጽርግያ ዝጥመ ስለ ዝነበረ ሳይሞር ድማ ከም ፑልፒት ተጠቂሙ ወንጌል ይሰብከሉ ነበረ። ኣብቲ ጽርግያ ድማ ብዙሓት ተኣኪቦም ወንጌል ክሰምዑ ጀመሩ። 3 መዓልታት ብምክትታል ብዘይምቁራጽ ኣብዛ ከተማ ዓቢ ናይ መንፈስ ቅዱስ ምንቅስቓስ ኮነ። ካብታ ሳልሰይቲ መዓልቲ ኣብ ሚያዝያ 12 1906 ምሸት ኩሉ ሰብ ነናብ ቤቱ ምስ ከደ ሳይሞር ጄ ዊልያምስ ብድንገት መንፈስ ቅዱስ ተመልአ እሞ ብቋንቋታት ክጽሊ ጀመረ። ኣብተን ዝሰዓባ መዓልታት ምንቅስቓስ ምንቕቓሕ ናይ መንፈስ ቅዱስ ቀጸለ እሞ ብዙሓት ኣብ ጎደናታት ወፁ እሞ ሳይሞር ጄ ዊልያምስ ኣብታ ባልኮኒ ናይ ኣስቤሪ ኮይኑ ወንጌል ክሰብኽ ጀመረ። ድሕሪ 3 መዓልቲ ምንቅስቓስን ምንቕቓሕ መንፈስ ቅዱስ እቲ ከባቢ ስለ ዝጸበቦም ኣገልግሎቶም ናብ ሓደ ጎደና ኣዙሳ 312 ዝበሃል ህንጻ
ቀየርዎ። እዚ ህንፃ ቀዲሙ ናይ ሜቶዲስት ቤተክርስትያን ዝነበረ ኮይኑ ብሓዊ ዝዓነወ ነይሩ። ኮይኑ ግና እቲ ዝነበረ ህንፃ ኣፀራርዮም ንኣገልግሎት ክጥቀሙሉ ጀመሩ። እምበኣር ካብዛ ዝዓነወት ህንፃ እዩ ናይ መንፈስ ቅዱስ ምንቅስቃስን ምንቕቃሕን ናብ ዘለዓለም ኣብቲ ግዜ ግዝኣት ናይ ኣሜሪካን ኣብ ናይ ምንቅስቃስን ምንቕቃሕን መንፈስ ቅዱስ ተኻፈልቲ ክኾኑ መንፈስ ቅዱስ ክውሕዝ ዝጀመረ። ጎኒ ናይቲ ዋሕዚ ብብዙሓት ሚልዮናት ዝቑፀሩ ሚድያን ዓበይቲ ሰበኽትን ስደት ከስዕበሎም ጀመረ። ብገለ ካልእ መዳያቱ ድማ ዓብስም ኣትረፈ። ከም ንኣብነት ኣብ ሳን ፍራንሲስኮ ንዝርከብ ዝነበረ ኩነት ነቲ ዓብዪ ምንቅጥቃጥ ናይ መሬት ኢሎም ገሊፆሞ። ቀፂሉ ከዓ ካብ ሓደ ናይ ኣምላኽ ሰብ ከምዚ ዝስዕብ ትንቢት ተነግሮ። ናይ ኣዙሳ ጎደና ብብዙሓት ሰባት ከም ዘጥለቕልቕን ሰባት ኣብ ጽርግያ ኮይኖም ብመንፈስ ቅዱስ ከም ዝምልኡን ተነግሮ። ናይ ኣዙሳ ኣገልግሎት ኣብ መዓልቲ 3 ግዜ ማለት ንግሆ ሰዓት 10 ፋዱስ ከምኡውን ምሸት ሰዓት 7 ይካየድ ነበረ። ኣብዚ ኣገልግሎት ዝጠፍኡ ክምለሱ፣ ካብ ኣጋንንቲ ማእሰርቲ ሰባት ክናገፉ፣ ሕሙማት ክሓውዩን፣ ሰባት ብመንፈስ ቅዱስ ተጠሚቑ ብዝተፈላለየ ልሳናትን ቋንቋታትን ክዛረቡ ናይ ወትሩ ተርእዮ ነበረ። ኣብዚ ኣገልግሎት ካብ ኩሉ ዓሌታት ጻዕዳ፣ ጸሊም፣ ጾታ፣ ዕድመ ኩሉ ዝፈላለ ብዘይምንባሩ ሓደ ሰብ ነቲ ግዜ ናይ ምፍልላይ መንፈስ ብክርስቶስ ደም ዝተሓጽበ ግዜ እዩ ነይሩ ክብል ጠቂስዎ ኣሎ። ካብቲ ኣዝዩ ሓያል ዝኾነ ናይ መንፈስ ቅዱስ ምንቕቓሕ ናይ መንፈስ ቅዱስ ህላዌ ኣብቲ ጎደና ኣዙሳ ብፍላይ ይርአ ነበረ። ብዙሓት ሰባት ካብ ወፃኢ ህንፃ ናይ መአከቢ ኣዳራሻት ኮይኖም ብመንፈስ ቅዱስ ተተንኪፎም ይወድቁን፣ ብዙሓት ብዘይ ናይ ዝኾነ ሓገዝ ናይ መንፈስ ቅዱስ ሓይሊ ተቐቢሎም ተመሊኦም ብቋንቋታት ይጽልዩ ከም ዝነበሩ ዝንገር እዩ። ድሕሪ 3 ወርሒ ዋሕዚ ሰባት ናብቲ ከባቢ ካብ 10ታት ናብ ኣሽሓት ደየበ። ካብ ብዙሓት ዓድታት እናመፁ ድማ ብኣሽሓት ዝቑፀሩ ሰባት ናብቲ ጉባኤ ክሳተፉ ጀመሩ። ካብ ብዙሓት ዓድታት ዝመፁ ካብ ዝነበሩ ድማ እቲ ጉባኤ ናብ ዓለም ለኻዊ ጉባኤ ተቐየረ። ባቡራት ናይ ሎስ አንጀለስ መዓልታዊ ብዋሕዚ ህዝቢ ናብ ናይ ምንቕቓሕ ቦታ ሙሉእ መዓልቲ ሰባት ከመላልሳ ጀመራ። ሓደ ግዜ ጆን ሌክ ናይ ምንቕቓሕ ተኻፋሊ ክኸውን ናብ ጎደናታት ኣሱዛ ምስ በጽሐ በቲ ዝረኣዮ ነገር ኣዝዩ ከም ዝተተንከፈ ኣብታ ኣድቨንቸርስ ዊዝ ጋድ እትብል መጽሓፉ ጠቂስዎ ኣሎ። ንሱ ብዛዕባ ሰይሞር ጂ ዊልያምስ ክጠቅስ እንከሎ ከም ሰይሞር ጂ ዊልያምስ ኣብ ህይወቱ ናይ እግዚኣብሔር ህልውና ዘለዎ ሰብ ኣይረኣኹን ይብል። ኣብ መስከረም 1906 ብጠለብ ናይ ብዙሓት ነታ ሃዋርያዊ ምንቅስቓስ እትብል ጋዜጣ ንሕትመት ኣብቅዓ። እዛ ጽሕፍቲ ኣብ ሒደት ኣዋርሕ ናብ ክሳብ ከባቢ 20,000 ቅድሓት ጠለብ ረኸበት። ኣብቲ ዝቕፅል ዓመት ድማ ብቁፅሪ ናብ ዕፅፊ ዓረገት። ይኹን እምበር ገለ ጉጅለ ናይዛ ሕብረት ምስታ ኣብ ትሕቲ እቲ ቀንዲ ናይዛ ሕብረት ሃንዳሲ ዝነበረ ቻርልስ ፐርሃም ክመሓደሩ ፈቃደኛታት ኣይነበሩም። እዚ ፈቃደኛታት ብዘይምንባሮም ድማ ኣብዛ ሕብረት ገለ ምፍልላይ ተራእየ። ገለ ተዓዘብቲ ከም ዝብልዎ ቀንዲ ጠንቂ ምድካም ናይዚ ምንቕቓሕ እዚ ተረእዩ ዝነበረ ምንፅፃል ምዃኑ ይገልጹ። ዋላ እኳ ዋሕዚ ተሳተፍቲ ኣጸቢቑ እንተዘይጎደለ ሳይሞር ጂ ዊልያምስ በቲ ዝገብሮ ዝነበረ ከይተሓለለ ክሳብ 1910 ነቲ ዝነበሮ ኣገልግሎት ኣብ ጎደናታት ኣሱዛ ቀጸሎ። ሳይሞር ጂ ዊልያምስ ንዝነበሮ ኣገልግሎት ንኽልተ እሙናት ኣገልገልቲ ገዲፉ ወንጌል ክሰብኽ ናብ መላእ ኣሜሪካ ምስ ወፀ ድሒሩ እዚ ኣገልግሎት ብዊልያምስ ዱርሃም ዝተባህለ ኣገልጋሊ ተተክአ። ኮይኑ ግና ኣብ መንጎ ሰይሞር ጂ ዊልያምስን ዱርሃምን ርኡይ ዝኾነ ናይ ትምህርቲ ምፍልላይ ስለ ዝመፀ እቲ ኣገልግሎት ብግቡእ ክቕፅል ኣይተራእየን። ኣብ 1921 ሰይሞር ጂ ዊልያምስ ናይ መወዳእታ ወፍሪ ናይ ወንጌል ኣብ መላእ ኣሜሪካ እናገበረ ኣብ ዝበዝሐ ዓድታትን ኣኼባታትን ትምህርትታትን እናዳለወ ከሎ ሃንደበት ልቢ ድኻም ሓመመ እሞ ኣብ ዕለት 28 መስከረም 1922 ዓረፈ።
ሳይሞር ጂ ዊሊያምስ ኣብ ፔንቴኮስታዊ ኣገልግሎት ምንቅስቓስ ዓቢ ምንቅቓሕ ዘምጽእ ኮይኑ ውጽኢቱ ከዓ መብዛሕትኦም ናይ ኣሰምብሊ ኦፍ ጎድ መራሕቲ ካብ ኣሱዛ ጎደና ዝወጹ ኮይኖም እቲ ዝበዝሐ ናይ ፔንቴኮስታል ሙቭመንት ወይ ድማ ፔንቴኮሳዊ ምንቅስቓስ መሰረቱ ኣብዚ ሳይሞር ጂ ዊሊያምስ ዝሃንደሶ ኣሱዛ ጎደና ምዃኑ ይግለጽ።